መጽሓፍ ምሳሌ ምዕራፍ 2። ወደየ፣ እዝንኻ ናብ ጥበብ ምእንቲ ኸቕልብ፣ ልብኻ እውን ናብ ምስትውዓል ምእንቲ ኽደንን ኢልካስ፣ ንቓላተይ እንተ ተቐበልካዮ፣ ንትእዛዛተይ ከኣ ምሳኻ እንተ ኣርነብካዮ፣ እወ፣ ነእምሮ እንተ ጸዋዕካያ፣ ንምስትውዓል ከኣ እንተ ኣድሀኻያ፣ ከም ንብሩር ጌርካ እንተ ደለኻያ፣ ከም ንሕቡእ መዝገብ ጌርካ ኸኣ ሃለው እንተ በልካያ፣ ሽዑ ንፍርሃት እግዚኣብሔር ከተስተውዕሎ፣ ንምፍላጥ ኣምላኽ ከኣ ክትረኽቦ ኢኻ። እግዚኣብሔር ጥበብ ይህብ እዩ እሞ፣ ፍልጠትን ምስትውዓልን ካብ ኣፉ እየን ዝወጻ። ንመገዲ ቅንዕና ኽዕቅባ፣ ንመገዲ እቶም ቅዱሳኑ ኸኣ ክሕልዋስ፣ ነቶም ቅኑዓት ደሓን ይእርንበሎም፣ ብዘይ ጽያፍ ንዝመላለሱ ኸኣ ዋልትኦም እዩ። ሽዑ ጽድቅን ፍርድን ቅንዕናን፣ ኧረ ኹሉ ሰናይ መገዲ ኸተስተውዕል ኢኻ። ጥበብ ናብ ልብኻ ክትኣቱ እያ፣ ፍልጠት ከኣ ንነፍስኻ ባህ ኬብላ እዩ እሞ፣ ካብ ክፉእ መገዲ፣ ካብቶም ቄናን ዚዛረቡ ሰባት ከተናግፈካስ፣ ምኽሪ ክትሕልወካ፣ ምስትውዓል ከኣ ከተዕቍበካ እያ። ንሳቶም ብመገዲ ጸልማት ምእንቲ ኽመላለሱስ፣ ንመገዲ ቅንዕና ይሓድግዋ። ንሳቶም ክፉእ ብምግባር ይሕጐሱ፣ ብቄናን ነገር እውን ባህ ይብሎም። ንሳቶም ኣብ መገድታቶም ይጠዋወዩ፣ ቄናን መገድታት ከኣ ይኽተሉ። ካብታ ንፈታዊ ንእስነታ ዝሓደገቶ፣ ንኺዳን ኣምላኽ እውን ዝረስዓቶ ዘማዊት ሰበይቲ፣ ካብታ ልዙብ ዝቓላ ኣመንዝራ ኸተናግፈካ እያ። ቤታ ናብ ሞት፣ መገዳ ኸኣ ናብ ምዉታት ዜንቈልቍል እዩ እሞ፣ ካብቶም ናብኣ ዚኣትዉ ሓደ እኳ ዚምለስ የልቦን፣ ንመገዲ ህይወት እውን ኣይረኽብዋን እዮም። እቶም ቅኑዓት ኣብ ምድሪ እዮም ዚነብሩ፣ እቶም ፍጹማት ከኣ ኣብኣ እዮም ዝተርፉ። እምበኣርሲ ንስኻ ኣብታ መገዲ ሰናያት ተመላለስ፣ ንመገዲ ጻድቃን እውን ሓልዋ። ረሲኣን ግና ካብ ምድሪ ኺጸንቱ፣ እቶም ጠለምቲ ኸኣ ካብኣ ኽትምንቈሱ እዮም።